ሳሚ ጠንበርበር እንዳበለ ናብ እንዳ እስሮም ገዛ በጽሕሙ አታ ጨናዊ ከከናከና ኢልካ ወሲድካሲ አይሰሙን ሳልስቲ ጓልሰብ ተጠፍእ ሰባት ፊሃሞ ቀሲንካ አይክተሐድርኒ ኢኻ እንዳበለ ነቲ ሂዝዎ ዝመጽእ ካራ አውጽኡ ክሸኽለሉ ወስ ምስ በለ ነዚ ዝርአየ እስሮም እግሪ አውፅን ምባል እንዳ ጎየና መደቀሲ ክፍሊ አትዩ ማዕጾ ሸገጡም ንአታ ሓዳሚ ውፃእ እንዳበለ ምስ ማዕጾ እንዳ ተቃለሰ ከሎ ወዲ ገዙ አርከቦ በዝራእን በጣዕሚ ስለዝተደንጾን ሰንበደ አታ ሳሚ እንታይ ትገብር ኣለኻ እዚ ሁሉ ጸደፍደፍሲ ናብዝነ ምጻዩ ምስ መን ይባዓስኻ ምስ ኤደን ዋላስ ምስ እስሮም እንዳበለ ነቲ ኸረክ ሕድጎ እንተፈተነ ተዓለ ንስኻ ድማ ትፈልጦ ነገር ይብልካን አታ ሓዳሚ በዚ ተሓልፈልካ ይመስለካ እዛ ጓልም አይተረኸብ ዝድቅሰልካ ይመስለካ ማዕጾም ክፋ ስለዝኣብዮም ነቲ ኸራብቲ ምድርሶ አቢሉ ምስናይ ሕርቃኖም ጸርጸር እንዳበለ ካብቲ ገዛ ህልም በለም ከም ዝኸደ ምስ አረጋገጸሉ መሰሲሉ ካብቲ ክፍሊ ይወፅኡ የአሚቁ አስተንፈሰሙ አታ ነዚ ዓለም ካይ ሓንቀቕናና ማንካ ከልዓልና ሓደ ዓፊቱ አጥፊኢና ነይሩ እዚያ ጓል ገለ ክህልዋ ኣሎ እምበር ተማሊ ተላልያሉስ ከቃቢ ጸንሒኻ ምስ በለ እንዳበለ ኣብቲ ሳሎን ኮፍ በለም ወዲ ገዝኡ ነበር ድማ ኩሉ ምሉ ስለስተሓወሶ ብስተደናገረ ስምዒት ስማዓነ እንዶ እስሮም እንታይ ጸገምኩም ምስ በሉ ጸገምና ደኣ ኤደን ገዛ ሓደረትን ምሳኻ ዳዛለለ ደው ይለሉ ከምዛ ዝረኣኸይ ድማ ነዲሩ መጽኡ ምስ በሉ ኣነ ከዓ ካራ ሒዙ ምስ ረኣኸ ደድሕር ስዒበ ከምዚ ዝርአኩም ዘለኹ ብሰንኪ ዛጓል ክትዋድኢኹም ንስኻስኮ ደሓን ዋላ እንተመትካ መተካእታ ኣሕዋትካ ኣለዉ ንሱስ ምስኪነት ዝሕግዞ ይብሉ ዝኣልዮ ምእንቲ ስድሩ ካርሳት ዝብል ዘሎ ሰብሲ ስቕኢልካ ዘይኮነ ኣይትስራሕ ድሓር ድማ ብጣዕሚ ከም ዝሓሊላ ኩላሕና ንፈልጥ ኢና ስለዚ ከከናኸና ኢልካ ምሽ ፈሊኻ ወሲድካ ጽቡቕ ጌርካ ድማ ትሕልዋ እንታይ ስለ ዝኾነታ ገዛ እዚ ሓደረት ምዃን ግብረኻ መዓስ ጠፊእና ኮይኑ ፍሉጥ ክተሓኩራ ሓሲብካ ነይርካ ትኸውን ምስ በሎ እንተሓኮርክዋ እሞ እንታይ ጸገም ኣሎ ጓል ንከምኡ ኢላ ዶ ኣይኮነትን ተፈጢራ ስቕኢልካ ኣብዚ ትፈልጦ ጉዳይ ኣይትዛረብ ድሓር ድማ ንስኻስ መዓስ ትገድፍ ኮይንካ ደድሕራ ዋልት ክትገድዋ ኣይኮነን ሃይልኻ ተጸንቂዮ ቋንጣ መሲልካ ዘለኻ ብዝኾነ ሃተፍተፍ ገዲፍካ ንዓና ኣብ ገልኢሉ ድልያ እንዳበለ ብድድ በለ ምሽዶ እቲ ናታስ ንሓማታ ዲ ዝበሃል ይኹነልካ እንዳበለ ንሱን ብድድ በለ ፖሊስ ኤደን ከም ተበራብረት ምስ ፈለጠ ቃላ በአስተርጓሚ ገይሩ ወሲዱ ናብ ቤት ጽሕፈት ስደተኛታት ኣብጽሓ ኩነታቱን ተራእዩ ጉዳይ ብፍሉይ ተመዝጊቡ ናይ ከተማ ስደተኛ ወረቐት ብቕጽበት ተዋሕባ እዚ ኩሉ ክግበር ከሎ ሰበይቲ ካብ ጎና ከይተፈለየት ምስኣ ኮልዕልትብል ነይራ ንኤደን ናብ ትደልዩ ክትከይደ ወይ ምስ ሰባት ክፀግዋ ብዙሕ ኣማራፅታት ሂቦም እኳ እንተነበሩ ምስታ ሰበይቲ ሕሸን ስለ ዝበለት ምውድኣትኡ ናብታ ቴንዳ ገዛ ኣበለት ግና እቲ ኣብ ልዕልያ ዝወረደ ግፍዒ በደል ኣመፅ ፈጺሙ ድቃስ ክህባይ ተራእየን ገለ ኳሕ ኣብ ዝበለሉ ሰዓት እንዳሰንበደት ተዋረደት መግወረድ እንተበልካይ ክሕግዛ ይከኣለን ኣቕበፀ ደኣ ሰበይቲ ብነብሳ በረኽቲ ስለ ዝኾነት ነዚ ክፉእ እንዳረኣኽሞ ስቕ ኣይብልኒ ምባል ማጨሎት ክትወስዳ ጀመረት ሳማ ኣይትበል እስሮም ኩሎም በብወገኖም እንተደለይዋኳ ግና ፈጺሞም ድሓ ክረኽባ ይከኣሉን
ብፍላይ ሳሚ ክኸይድ ዶ ክተርፍ ዝበለቶ ዘረባ እንዳዘከረ ሕርር ኩምትር በለ ትራፊ ሊያኔራ እንተዝኸውን ኣምስጠፈጥን ኔራ ኤስሮም ዘይኮነ በዲሉ ኣነ ልባ ምሳይ እምበረ ምስሩ ኣይነበረትን ዘይፍታሕ ገጽ ሒዘ ጸወገግ ምስ ኣብዛሕ ኩላ በዘይ ድለይታ ምዝርኩ ዝተጠሪፋ ሕጅስ ኣብ ምንታይ እታ ትበሃል ሓደ ኣፊቱ ሽታማይ ኮይና ክትተርፍ እንዳበለ ንነብሱ ካብ ሓደ ምሽሕ ግዜ ነቕፊ ግና ፍታሕ ከምፅይ ተረኣየን ኤደን ክልተ ሸውዓተ ማጨሎት ብናይታ ሰበይቲ ደገፍ ምስ ተመላለሰት ብመጠኑ እኳ እንተ ተባሃል መንፈሳ ክረግኣላ ከኣለ የግዳስ ሓደ ዓብይ ፀገም ግና ካብ ውሽጣ ሙዝዓበየ ኣሁዳት ረኣኹ ሸይጣን ረኣኹ ኩነት እቲ ዘወረዳ ኣደራዕ ብጣዕሚ ኣስካሕኪ ኣብ ኣእምሮኣ ስለዝተወቀጠ ኣብዚ ዓለም ጥዑይ ዝበሃል ውዲለን ኣብ ዝብል መደምደም ተበፅሐት ምስታ ሰበይቲ ግና ጥቡቕ ዘምድና ክትፈጠር ከኣለት ክረዳድኣ ከሎን ገሊኡ ምልክት እዩ ነታ ሰበይቱን የስሕቃ ነበረ ግዳስ ሓሳበን ካብ ምቕላጽ ግና ኣየንቀፀን ህይወት ብከምዚ እንዳቐፀለት ከላ ግና ኣብቲ ከባቢ ተፀጊዩ ተለጣጢፉ ዝተሰርሐ ገዛውቲ ዘይህጋዊ ስለዝኾነ ይፍረስ ስለዝተባሃለ ናይ ሰሙን ዕድል ሂቦም ኣፈራረስዎ ኤደንን ሰበይትን ኣብ ጎልጎል ሜዳ ተደርብዮም ተረፉ ክልተ ትንፋስ ወዲ ሰብ ኣብ ምልክት ሕቶ ኣተወ ሰበይቲ ብገዛ ዓዳ ፀግኢ ክትስእን ከላ ኤደን ድማ ስደታን ኣብ ዕሳ ዘሎ በሰላ ገና ከይነቐፀ ተወሳኺ ኣደራዕ ፈተናን ዓለም ኣብዚ ዝጅምር ምናልባት ገሊኡ ወዲ ሰብ ንመዓልቲ 4 ግዜ እንዳበልአም የማርር ኸውን የግዳስ ቁራስ እንጀራ ከይለኸፈ ዝውዕል ዝሓድር ከም ዘሎ ግና ከዝንጋዕ የብሉን ኣብ ኣነ ዝበለ ዝተነፀፈ ፅሑፋት ገሊኡ ሰብ ጠንቀላዕላ ክብል ይሓድር እሞ ምስ ወግሐ ኮርክሕን ኢሉ የማርር ኸውን እቶም ጋዜጣ ተነፂፎም ዝሓድሩ ኣይስምዑ ዘብል ሽግር ምስ ገጠመካ ጥራሕ ንፈጣሪኻ ምምራ ዋጋ ስለዘይብሉ ተመስገን ምባል ፎስ ኩሉ መፍትሕ ናይ ምንባሪ ካብ ኮነ ስለቲ ብሰላም ኣደቂሱ ዘተስዓካ ተመስገን በል ልዕለኻ ምርኣይ ጽቡቕ እኳ እንተኾነ ምስናይ ስስዕ ክኸውን የብሉን እምበርከ ህይወት ኣጊባ ኣይክተኣግብን እያ ብእግሪ ክትከይድ ከለኻ ሳይክል ትምነ ሽዑ መኪና ትብል ቀፂልካ ነፋሪት ድሌት ወዲ ሰብ መወዳእታ ስለዘይብሉ እቲ ንስኻ ዘርሓብካይ ካልኡን ሓንቃ ከም ዝብሉ ኣስተውሒልካ ተመስገን በል ጉያኻ ጉያ ጸዳፍለፍ ዘይኮነ ተረግዓሉ ተመስግነሉ መእንታን ክኸውን ድማ ብምስትህብሃል ተጓዓዝ ሰበይቲ ምስኣ እንተ ትማል ኣይምፀልአት ነይራ የግዳስ ምስናታ ከርፋ ህይወት እድላ ከተጸልመተላ ስለዘይደሌት እድል ክርአይ ፈትን ኢላ መሪቃ ቁጽሪ ቴሌፎና ኣብ ወረቐት ጽሒፋ ሂባ ብንብኣ ተደናፊቐን ኣዕጭዐን ከልዕላ ተፈላለያ ግና ጉዑዞ ኤደን ናበይ ንላዕሊ እንተጠመትካ ሰማይ ንታሕቲ እንተጠመትካ ምድሪ ኣዲስብ ከላ ኣብ ምድረ በዳ ሰፈረት ከኑ ተሰምዓ ከምዚ ኢላ ናብ ሳሙ ክትከይድ ኣይመረፀትን ምእንቲ ርእሱን እቲ ፈለማ ካብ ሕክምና ምስ ወፀት ናብኡ ክትከይድ ምስ ከኣለት ነይራ የግዳስ ድሕሪ እዚ ኩሉ ነገር መሊሰ ሸኽም ክኾኑ ኣይደለኒ ስለ ዝበለት እያ ነዛ ሰበይቲ ተፀጊዓ ዝነበረት ምስ ምድሪ ቃባሓባሕ በለት እሞ እግራ ናብ ዝመራሓ ናብ ቅድሚኣ ክትጓዓዝ ፀኒሓ ስለ ዝደኸመት ቤት መግቢ ዝብል ምስ ረኣየት ነታ እታ ሰበይቲ ዝሓበታ 100 ቅርሺ ጥምት ኣቢላ ካብ ዳውን ስለ ዝቐንጠዋ ናብኡ ተዓለየት እቲ ቤት መግቢ ግና ቤት መግቢ ጥራሕ ኣይነበረን ኩሉ ዘእንግድዩ መስታይ ትበል ካልእ ብጣዕሚ እሙር ስለ ዝኾነ ሰባት በዚሕሙ ናብትን ክብሉ ቀልጢፉ ክሰምዓ ዝኽእል ሰብ ኣይረኸበትን ሽዑ ግና ሓደ ነገር ብቅፅበት ኣብ ሓንጎላ መፃ ስራሕ ዘይጅምር ከም ናይታ ሰበይቲ ሓለኽላኽ ሰብ ብስራሕ ከም ዝኸብር ስለ ዝመሓራ ብዓቕሊ ክትፅበ ፀኒሓ ንሓንቲ ኣሳሳይቲ ተፀጊማ ስራሕ ኣሎ ዝብል ቃል በኣምሓርኛ ምልቐት
ኣሳሳይት ኩሉንትና ካብ ጽፍር እግራ ክሳብ ጸጉር ርእሳ ተኣዚባ ዘረባ ከይወሰኸት ከይዳና ሓንቲ ዳርጋ መላእ ኣካላ ዘርኢ ክዳን ዝተኸደነት ሂዛት ለመጽያ ናብ ስርሓ ኣበለት ክረዳድኣ እንተበላኳ ግና ቤን ናይታ ምስታ ሰበይቲ ዝነበረቱን ኣብቲ ቤት ትምህርቲ ስምዕቱ ቁሩብ ተፈቂዱ ዝቁፅር ክትዛረብ ትኽእል ነዚ ምስታ ዝተባህለት ጓል ሓደ ግርም ኣጋጣሚ ረኽባ ኮይና ስራሓሎ ጸገም ዝበሃል የለን እንዳበለት ናብ ሓንቲ ክፍሊ ወሲዳ ነብሳ ከም ትሕፀብ ገይራ መሻሽጣ ኳሒላ ኣጥዋታት ሰለፋን ፀቡ ገይሩ ዘርኢ ክዳን ከዲና ምስ ስፒል ጫማኣ መስተን ኣብ መንጎ ብዙሓት ተኳሒለን ንወዲ ተባዕታይ ከፈታተና ተደርድረን ኮፍ ኢለን ዝነበራ ጽቡቓት ኣዋልድ ሓወሰታ እንታይ ትገብር ኣላ ኤደን ዋላ ሓደ ይረዳእ ኣይነበረን የግዳስ ሰለፋ ክትቀልዕ ከም ተሓረየት መን ምስ ነገራ